ምዕራፍ 9 ኢየሱስ በመገድ ይሐልፍ ከሎ በዕውር ዝተወልደ ሓደ ሰብ አይረአየ ደቀ መዛሙርቱ ድማ መምህር እዚ ሰብ እዚ ዕውር ኮይኑ ኺውለድሲ መን እዩ ዝበደለ ንሱ ድዩ ወይስ ወለዱ ኢሎም ሓተትዎ ኢየሱስ ከዓ ግብረ ኣምላኽ ኣብኡ ምእንቲ ኺግሃድ ዳኣ እዩ እምበር ንሱ ኾነ ወለዱ ኣይበደሉን ሓደ እኳ ኺዓየላ ዘይከኣሎ ለይቲ ትመጽእ ኣላ እሞ መዓልቲ ኸላ ግብሪቲ ዝለኣኸኒ ኽሰርሕ ይግባአኒ እዩ ኣብ ዓለም ከለኹ ብርሃን ዓለም ኣነ እየ ኢሉ መለሰሎም እዚ ኢሉ ናብ ምድሪ ጡፍ በለ በቲ ጥፍጣፍ እውን ጸብሪ ገበረ በቲ ጸብሪ ኸዓ ኣዒንቲ ትዕውር ለኸየ እሞ ኣብ ቀላይ ሰሊሆም ኬርካ ተሓጸብ በሎ ሰሊሆም ልኡኽ ማለት እዩ ንሱ ኸይዱ ተሓጽበ እናረኣየ እውን ተመልሰየ ስለዚ እቶም ጐረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን እዝስ እቲ ተቐሚጡ ዝልምን ዝነበሮ ደይኮነን በሉ ገሊኦም ንሱ እዩ በሉ ገሊኦም ከዓ ንኡኡ ደኣ እዩ ዝመስል እምበር ንሱስ ኣይኮነን በሉ ንሱ ግና ኣነ እየ በለ ስለዚ ንሳቶም ከመይ ኢለን ደኣ ዒንትኻ ተኸፍታ በልዎ ንሱ ከዓ እቲ ኢየሱስ ዝበሃል ሰብኣይ ጸብሪ ገይሩ ኣይዒንተ ይለኽዩ ናብ ሰሊሆም ኪድ እሞ ተሓጸብ በለኒ ከይደ ምስ ተሓጸብኩ ድማ ርእኹ ኢሉ መለሰሎም እቲ ሰብኣይቲ ኸኣበያኣሎ በልዎ ንሱ ኸዓ ኣይፈልጥን በሎም ሽዑ ነቲ ዕውር ዝነበረ ናብ ፈሪሳውያን ወሰድዎ እታ ኢየሱስ ጸብሪ ገይሩ ኣይዒንቱ ዝኸፈተላ መዓልቲ ሰንበት ነበረት ስለዚ ፈሪሳውያን ከመይ ኢሉ ኸም ዝረኣየ ኸም ብሓድሽ ሓተትዎ ንሱ ኸዓ ጸብሪ ኣብ ዒንተይ ገበረለይ ተሓጸብኩ እሞ ርእኹ በሎም ሽዑ ኻብቶም ፈሪሳውያን ገሊኦም እዚ ሰብኣይ እዚ ሰንበትካ ያብ ዘይኽብርስ ካብ ኣምላኽ ኣይኮነን በሉ ካልኦት ድማ ሓጥእ ሰብ ደኣ ከመይ ገይሩ ከም ዝበለ ተኣምራት ክገብር ይኽእል በሉ ኣብ መንጎኦም ከዓ ምፍልል ኣይኮነ ሽዑ መሊሶም ነቲ ዕውር ንስኻኸ ኣዒንትኻ ኸፊትልካ እዩ እሞ ብዛዕባኡ እንታይ ትብል በልዎ እሱ ድማ ነቢይ እዩ በለ እቶም ኣይሁድ ግና ንወለድቲ ኣዒንቱ ዝተኸፍታሉ ኽሳብ ዝጽውዑ ዕውር ነይሩስ ከም ዝረኣየ ኣይኣመንዎምን ነበሩ ስለዚ እቲ ብዕውሩ ተወሊዱ እትብልዎ ወድኹም እዚ ድዩ ሕጂ ደኣ ኸመይ ኢሉ ይርእሎ ኢሎም ሓተትዎም እቶም ወለዱ ድማ እዚ ወድና ኸም ዝኾነን ብዕውሩ ኸም ዝተወልደን ንፈልጥ ሕጂ ግና ኸመይ ኢሉ ይርኢ ኸም ዘሎ ኣይንፈልጥን ኣዒንቱ እውን መን ከም ዝኸፈተሉ ኣይንፈልጥን ንእኡ ሕተትዎ ንሱ በጽሒ እዩ ብዛዕባ ርእሱ ባዕሉ ይዛረብ ኢሎም መለሱ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ ምኽንያቱ ኣይሁድ ንሱ መሲሕ እዩ ኢሉ ንዝመስከረ ኻብ ቤት ጸሎቶም ኪሰግዎ ተሰማሚዖም ነበሩ ስለዚ እዮም እውን እቶም ወለዱ ንሱ በጽሒ እዩ ሕተትዎ ዝበሉ ሽዑ ነቲ ዕውር ዝነበረ ሰብኣይ ካልኣይ ግዜ ጸዊዖም ሓቂ ብምዝራብ ንኣምላኽ ክብርሃብ ንሕና እዚ ሰብኣይ እዚ ሓጥቕ ከም ዝኾነ ንፈልጥ ኢና በልዎ ንሱ ድማ መሊሱ ኣነስ ሓጥቕ ከም ዝኾነ ኣይፈልጥን ዕውር ከም ዝነበርኩን ሕጂ ርኢ ከም ዘለኹን እዚ ሓንቲ ነገር እዚኣ እየ ዝፈልጥ በሎም ንሳቶም ከዓ እንታይ ከገበረልካ ከመይ ገይሩስ ኣዒንትኻ ኸፈተልካ በልዎ ንሱ ኸዓ ቅድሚ ሕጂ ነጊረኩም ኣይሰማዕኩምን ንምንታይ ከም ብሓድሽ ክትሰምዑ ትደሊ ኣለኹም ንስኻትኩም ውንዶ ደቀ መዛሙርቱ ክትኮኑ ትደሊ ኢኹም ኢሉ ሓተቶም ንሳቶም ድማ ወደ መዝሙሩ ንስኻ ኢኻ ንሕና ግና ደቀ መዛሙርቲ ሙሴ ኢና ንሕናስ ኣምላኽ ንሙሴ ኸም ዝተዛረቦ ንፈልጥ ኢና እዚ ግና ካበይ ከም ዝኾነ ኣይንፈልጥን ኢና እናበሉ ጸረፍዎ እቲ ሰብኣይ ከዓ እቲ ዘገርም ነገር እዚ እዩ ንስኻትኩም ካበይ ከም ዝኾነ ዘይትፈልጥዎ ንኣይ ኣዒንተይ ከፈተለይ ፈሪሃ እግዚኣብሔር ንዘለዎን ፍቓዱ ንዝፍጽምን ንእኡ እዩ ዝሰምዕ እምበር ኣምላኽ ንሓጣኣን ከም ዘይሰምዖም ንፈልጥ ኢና ዓለም ካብ ዝፍጠር ጀሚሩ ብዕውሩ ንዝተወልደ ሰብ ኣዒንቱ ኸፊትሉ ዝበሃል ከቶ ኣይተሰምዐን እዚ ሰብ እዚ ኻብ ኣምላኽ እንተ ዘይኸውን ድማ ገለ ኺገብር እኳ ኣይምተኻእሎን ነይሩ እናበለ መለሰሎም ንሳቶም ከዓ ንስኻ ዂለንትናኻ ብሓጢኣት ዝተወለድካ ኸለኻስ ንኣና ኽትምህረና እናበሉ ተዛረብዎ ካብ ቤት ጸሎቶም እውን ኣውጽእዎ ኢየሱስ ናብ ወጻኢ ኸም ዘውጽእዎ ሰምዐ ምስ ረኸቦ ኸዓ ብወዲ ሰብ ዶ ተኣምን ኢኻ በሎ ንሱ ኸዓ ጐይታይ ብኡ ኸኣምንሲ መን እዩ ንሱ
ኢሉ ሓተቶ ኢየሱስ ድማ ርኢኻዮ ኣለኻ እዚ ሕጂ ምስኻ ዝዛረብ ዘሎ ንሱ እዩ በሎ ንሱ ኸዓ ጐይታይ እኣምን እናበለ ሰገደሉ ኢየሱስ ድማ ኣነ እቶም ዘይርእዩ ምእንቲ ኺርእዩ እቶም ዝርእዩ ኸዓ ምእንቲ ኺዖሩ ኢለ ንፍርዲ እየ ናብዚ ዓለም እዚኣ መጺአ ዘለኹ በለ ካብቶም ምስኡ ዝነበሩ ፈሪሳውያን ገሊኣቶም ንዝሰሚዖም ንሕና ኸ ዕውራት ምዃንና ዲና በልዎ ኢየሱስ ድማ ዕውራት እንተ ትኾኑስ ሓጢኣት ኣይምኾነኩምን ነይሩ ሕጂ ግና ንርኢ ኢና ትብሉ ኣለኹም ስለዚ ሓጢኣትኩም ኣባኻትኩም ይነብር ኣሎ በሎም